سلام كما يتصنحوتا فتواتن كبراتن تفتاتل تددوي تي في نسعى زدالنا لكم حتى نوانا وزيناتات حجنا لكم قريبنا لنا كتكتاتلنا عند عدمنا بكندي أرسنة وتاتهم كنفلم أمباسادر أمريكا بإثيوبيا إيرفين ماسينغا بوانا وزعواتات نمزتاين هلو كنتات تمزابلت نمعزابن ناب كتماشرن داس اللاسات يوم كوميشن سباو مسلات أفريقيا هب تقرأي بسنكت انتتاو كيناز تفتصمو تحساتات سباو مسلات عملكيتو نزقرب كسي أدميتو تقرأي بيمانة أقام منغو أسنتات غركيرا ولا كوازلا خوينا اتك اندس أقام تقرأي جنا وشتاو يكبلو هبومبر ودبنات ان تقرأي ونات دكتور دجان مزقبا قليتهم تجمير زلو تأمور كتابت نقعوات زملكتهم أكلات دقفهم كتناخرو صاوعيت قريبو ناب إنجليز نمسقر أبناي تعنت مكينا كحب عزفتنا إيرتراوي ترقيتو ميتو ناب زردرو سجيرنا لنا مسألتها وزيناتات بينيام حدش سناي مكتتال أمباسادر أمريكا بإثيوبيا إيرفين ماسينغا بوانا وزعباتات نمزتاين هلو كنتات تمزابلتن معزابن ناب كتماشرن داس اللاسات يوم أمباسادر إيرفين ماسينغا على تعسات غلطة قنبوت كلتشن عسر شوعاتنا متمرت أب كتماشرن داس اللاسة على ملخة معروفون فرتي ميجر جنرال حيلو مرأيان تبزحو مكتر رسم حدار تقرأي آيت أماني إلا صفا كنتيوا كتماشرن داس اللاسة آيت قور مدني أوهانس عبيت عدن أبوتات هايمانوتن دموغك أولا جيروم لهم أمباسادر أمريكا بإثيوبيا إيرفين ماسينغا مثل على تأزز سراوي تقرأي زيتو يخينم كندا أجندا دماه اللو كنتا تقرأي مخانو زترخبا حبريتا أملاغيتو أبتزتن حلاف بيرو سلام ستان جنرال فسا كيدان حويسو كالو تأزز سراويتو انترقيبهم اتياب كتماشرن داس اللاسة زاعتو أمباسادر إيرفين ماسينغا مس مكتل بريزيدانت جزيوم محدار تقرأي آيتا أماني إلا سفان أمرا رحاو دبحو حاتن مزتايو تفليتو لهم توم أمباسادر هلو كنتات تمزابلتن معزابا بمأخلات معقوب تمزابلتي ما يدمون فرسو واتن عدد كم زكايدون تفليتو كوميشن سباو مسلات أفريقيا بتقرأي بسنكتيز انتتاو كيناز تفتسمو تحساتات سباو مسلات عملكيتو نزقرب كسي أدميتو أبلال تقرأي انتقارون نزتفتسمو قفعتات فتحن تحتاتنة نخرقاقت وسانس وقمتو مخانو دماء سلسة أهقراو تكالات حقي أبزوتو ومجلس حبيرم توم Legal Action Worldwide محبر طبقاتات بان أفريكان ديفي فويس and بليمبتن استبحالو سلسة هقراو تطابق سباو مسلات حقن كومشن سباو مسلات أفريكا أب تقراي زقات أمان زقصل زلون سفيح قسد سباو مسل زملكات زخصصة قداي زحالفة عربي فوليز وخانا وقعاو مسرحة كايرو كبلو قليتهم بتوساقون بتطابقتيك بخفال دمتي مسخا خرابته هقراب مدرق كمستا سمعته قليتو إثيوبيا كساب حجينتي بكومشن أفريكا أو ورحة كم تخلتشن عسات حموشن زوته جزياو سقومتات كتتا قبر أي كالة زبالة مقلتي كافر روتا زفتسم كتلت سكيات سوتو عامساتن نسراحتنياتا سواو رديت علامة مقبارن كتاقوارز زئزز سقومتات كتفتسم كم زي كالة قليتو أورح حدار كلتشن عسات حموشن عامتهم رسم مع مقرات تتصابوتات كوخا انت تفرمون تحسات مسلات دواي بلن زبالة مقلتي كوميشن سباو مسلات أفريكا أبقرب أوان دمتي تقوداتي بمسمع التي مسرح كغتسل بمسر زوسنا وسانم عبلا لسلاموان تقارس تفتسم كبيت تحسات جاملا وقتلت ستاو عامت من مزوال تميتن نوي حوان تنح اسوان كبان أباها قراو مدرخ أفلوتون نعبي كمزمت أزر أمخاني حبر كموتي تدما اتمسرح أول حتى كم تخلتشن عسات حموشن عام تمرت بليغال أكشن وورلد وايد محبر طبقات بان أفريكا كمون ديب فويس اند بليمبتن LLP زقرب كسي كاب كلتشن عسات سلستن كساب كلتشن عسات حموشن عام تمرت أبوان كوينات انت تقراي تفتشم قفعتها زو كلي زبالة مقلتي نحاده كاب أبالات سيفيل محبرات تقراي نتخيدي مسمع كسي عمل كيتون تحتهم صعري توم هقراويان تكالات نتوم بيوز ترفو تقارو تراي زي كونم نتوم زي حسب سقايز تشكمو مليونات تقارو تسفا كم زهبن زي مسرح فردي نابتحاتات نزوسد أقدا سقومت مخانون قليتهم فسامي تسرح تكال ليغال أكشن وورلد وايد زخونت أنتونيا ملفي تي مسرح فردين إثيوبيا تراي زي كونس نمحبر السبع عالم قفعتات بسقطا كقبر كم زي خلن
ኮሚሽን ሰብአዊ መሰላት አፍሪካ አቤቱታን ምስማዕ ዝወሰደ ስጉምቲ ፍትሕን ምርጋጽ ረዚን መልእኽቲ ዘሕልፍን ምዃኑ ብምሕባር ካብ ኩናት ትግራይ ዝደሓኑ ሰባት ክረኣዩ ክስምዑን ክእመኑን ኣዝዩ ነዊሕ ተጸቢዮም እዮም። ንሕና ድማ ገበነኛታት ተሓተቲ ንምግባር ሰብአዊ መሰላት ደጊምና ንምርጋጽን ሃገራዊ ሰብአዊ ሕጊ ንምኽባርን ኣገደስቲ ስጉምቲ ንወስድ ኣለና ክትብል ገሊጻ። ዋና ካያዲ ስራሕ ማሕበር ጠበቓታት ፓን አፍሪካን ፓሉ ዶናልድ ደያ ብወገኑ ኣብ ብዙሓት ከባብታት ኢትዮጵያ ጎንፅታትን ግፍዕታትን ከም ዝተፈጸሙ ተዓዚብና ኢና። ይኹን እምበር እቲ ካብ 2013 ዓ.ም ጀሚሩ ኣብ ትግራይ ዝተፈጸመ ኣዝዩ ዘስካሕክሕ ነይሩ ኢሎም። ስለዝኾነ እዚ ኣቤቱታ ሰማዓ ድማ ብስርዓት ሰብአዊ መሰላት አፍሪካ ነዞም ጎንፅታት ንምፍታሕን ንምእራምን መድረኽ ከምኡውን ቅድመ ኩነት ዘቐምጥ ክብል ገሊጾም። ካልእ ኣባል ትካል ዴቢ ቮይስ ኤንድ ፕሌምፕተን ዝኾነት ክሪስተል ታምፕ ከም ዝበለቶ ድማ እቲ መስርሕ ፍርዲ ግዳያት ዝኾኑ ተጋሩ ድምፆም ብሓደ ካብቶም ፍሉጣት ኣካላት ተጣበቕቲ ሰብአዊ መሰላት አፍሪካ ክስማዕ ዘኽእል ዕድል ኮይኖም ትርጉም ዘለዎ ተሓታትነት ንምርጋጽ ግን ብዙሕ ስራሕ ይተርፍ ክትብል ገሊጻ። ሌጋል ኣክሽን ወርልድ ዋይድ አፍሪካ ከምኡውን ኣብ ማእኸላይ ምብራቕን ደቡብ ኤዥያን ግሰት ሰብአዊ መሰላትን ንዝተፈጸሞም ግዳያትን ማሕበረሰባትን ሕጋዊ ሓገዝ ዝህብ ጠበቓታት ሰብአዊ መሰላትን ክኢላታት ሕግን ዝሓቆፈ ናፃን ንመኽሰብ ዘይሰርሕን ትካል እዩ። ማሕበር ጠበቓታት ፓን አፍሪካን እውን ኣብ 1995 ብነበር መራሕቲ አፍሪካን ፍሉጣት ጠበቓታትን ዝተመስረተ ኮይኑ ኣብ መላእ አፍሪካን ኣብ ወፃእን ዝተዘርግሑ ልዕሊ 5 ዘባዊ ማሕበራት ጠበቓታት ልዕሊ 54 ሃገራዊ ማሕበራት ጠበቓታትን ውልቀ ጠበቓታትን ሓቂፉ ንሕግን ሞያ ሕግን ግዝኣቲ ሕጊ ሰናይ ምምሕዳር ሰብአዊ መሰላትን ማሕበረ ቁጠባዊ ምዕባለን ኣህጉር አፍሪካን ምስጓም ብሓባር ይሰርሑ። ዴቢ ቮይስ ኤንድ ፕሌምፕተን ዝተባሃለ ትካል ድማ ዋና ቤት ጽሕፈቱ ኣብ ኒውዮርክ ዝገበረ ዓለማዊ ትካል ሕጊ ኮይኑ ኣብ ቅድሚ ዞባውን ኣህጉራውን ኣብያተ ፍርዲ ንውድባት ምውካል ሓዊሱ ይሰርሕ። ትግራይ ብየማነ ጸጋም ኣብ መንጎ ኣጽነታ ተቐርቂራ ዋላ እኳ ዘላ እንትኾነት እቲ ቀንዲ ጸገም ትግራይ ግን ውሽጣዊ ክብሉ ኣቦ ወንበር ውድብ ናጽነት ትግራይ ውናት ዶክተር ደጀን መዝገቦ ገሊጾም። ኣብ ህልው እዋናዊ ኩነታት ትግራይ ኣድሂቦም ንጋዜጠኛታት መግለፂ ዝሃቡ ኣቦ ወንበር ውድብ ናጽነት ትግራይ ቀንዲ ስጋኣት ትግራይ ዝኸውን ሕጂ ከባብታት ትግራይ ብዞባ ከፋፊሉ ህዝቢ ሓድነቱ ከይሰምርን ክበታተንን ይግበር ኣሎ፣ ብሰንኪ ለማስ መሪሕነት ዝበልዎ ድማ ተጋሩ ኣብ ዝናብትን ተበቲኖም ንሰንሳቶም ክጣመቱ ኮይነሎ ክብሉ ተዛሪቦም። ስምምዕ ሰላም ፕሪቶርያ ንረብሓ ህዝቢ እምበር ንጥቕሚ ፖለቲካዊ ጉጅለ ክውዕላ ይግባእን ዝበሉ ዶክተር ደጀን መዝገበም ኣብ ውሽጢ ይኹን ወፃኢ ዝርከብ ትግራዋይ ሓድነት ተስጢሙ ዲፕሎማስያዊ ቃልሱ ክሕይል ጻውዒት ኣቕሪቦም። ትግራይ ናይ ብዙሓት ኣማራፅታት ዓዲያ ሓደ ውድብ ጥራይ ብሄረ ትግራይ ክውክል ኣይኽእልን፣ እዚ ንምርጋጽ ድማ ኩላትና ብሓድነት ረቢብና ክንሰርሕ ይግባእ ዝበሉ ዶክተር ደጀን ብፍላይ ዲያስፖራ ትግራይ ከምቲ ልሙድ ኣንጻር ረብሓ ህዝቢ ዝንቀሳቐሱ ናይ ውሽጥን ደገን ሓይልታት ከከም ኣመጻጽኦም ክምክት ጸዊዖም። ዶክተር ደጀን ኣብ መግለጺኦም ትግራይ ሕጂ ኣብ ውሽጢ ኢትዮጵያ ዘላ ዓዲያ ይኹን እምበር ኣብ ትካላት ፌደራል ውክልና የብላን፣ ስለዝኾነ ትግራይ ኣብ ውጥጥ ኢትዮጵያን ኤርትራን ዘእትዋ ጉዳይ የለን ኢሎም። ሕቶታት ትግራይ ሕቶ ምኽባር ላዕላዊ ግዝኣት፣ ሕቶ ምምላስ ተመዛበልትን ናብ ዝነበረቶ ምምላስን እምበር ንሓዲኦም ወኪላ ዳግማይ ናብ ኩናት እተኣትወሉ ምኽንያት የብላን፣ ስለዝኾነ ሕጂ ብስም ጽምዶ ኣሎ ዝበልዎ ወደኽደኽ ኣግባብነት የብሉን ክብሉ ተዛሪቦም። ኣባላት ሓይልታት ጸጥታ ትግራይ ደጀን ትግራዮም ብሰንኪ ኣብ ፖለቲካዊ መሪሕነት ዘጋጠመ ምክፍፋልን ነዚ ስዒቡ ብዝመፀ ዘይግቡእ ስጉምትታትን ኣብ ሓደ ክጥርነፉ ዝግብኦም ሓይልታት ከይበታተኑ ክንቃለስ ኢና ኢሎም። ዶክተር ደጀን ኣብ መግለጺኦም ብሰንኪ ዘይእዱብ መሪሕነት ክብሪ ብሄራውነት ሓደሽደሽ ክብልን ትግራዋይ ብመራሕቱ ሓፊሩ ጸግዒ ዝኾነ ሲኢኑ ኣደዳ ምብትታን ይኸውን ኣሎ ዝበሉ ኮይኖም ውድብ ናጽነት ትግራይ ከም ውድብ እዚ ንምቕልባስ ብሰላማዊ ቃልሲ መዋጽኦ ትግራይ ዝበሎም ስልትታት ሓንፂፁ ብምንቅስቓስ ኣብ ከተማታትን ኩሎም ከባብታት ትግራይን ብሰላማዊ ሰልፊ ክቃለስ ምዃኑ ተዛሪቦም። ተጀሚሩ ዘሎ ጥሙር ወፍሪ ክታበት ንኽዕወት ዝምልከቶም ኣካላት ደገፎም ከጠናኽሩ ጻውዒት ቀሪቡ። ብደረጃ ትግራይ ካብ 6 ግንቦት 2017 ዓ.ም ጀሚሩ ኣብ 81 ወረዳታት 422 ክታበት ናቁጣታት ዝተጀመረ ጥሙር ክታበት ኣብ ውሽጢ 4 መዓልቲ ሽፋኑ ትሕቲ 50 ሚእታዊት ከም ዝኾነን ዝተዋደደ ስራሕ ከም ዝጠልብ እቲ ቢሮ ገሊጹ። ኣብ ቢሮ ጥዕና ትግራይ ክኢላ ምስፈፍሕ መደብ ክታበት ኣይተ ኣዋሽ ሓድጉ ከም ዝገለጽዎ ኣብ ውሽጢ 4 መዓልቲ ክታበት ንፊዮ 43 ሚእታዊት
ምምማይ ቫይታሚን ኤ 44.8 ሚታዊት ዕደላ ቫይታሚን ኤ 42.2 ዕደላ መድኃኒት ጽገተኛ ሓሳኹ 43 ሚታዊት ከም ዝተፈጸመ ሓቢሮም ካብዚ ብተወሳኺ ክታበት ከይረኸቡ ጸንሑ ህጻናት 1.77 ሚታዊት ምልላይ ዝሓመሙ ህጻናት 1116 ብቁጽሪ ኣለሻ ፌስቱላ ሕሙማት 87 ብቁጽሪ ከም ዝተፈጸመ ሓቢሮም ብምዃኑ ድማ ክኽተቡ ዝግቦም ህጻናት ከይተኸትቡ ከይሓልፉን በቲ ወፍሪ ክፍጸም ዝተሓሰበ ግልጋሎት ብምልእነት ንኽፍጸም ኣካላት ምምሕዳር መራሕቲ ሃይማኖት ሓፋሽ ማሕበራትን ሚድያታትን ግቡእ ሓላፍነትን ክዋፅኣ ጸዊዖም ወለዲ ድማ እቲ ወፍሪ ብዙሕ በጀት ዝሓትትን بقليلو زيركب صبو أقاطعم مخانو ترديوم بتخرت كسرحلو أزخاخيروم كبل بيرو حلوات عنا تግራይ حبيرو زيناو تاي ناب إنجليز نمسجار أبناء صعنت مكينة كحبا زفتنا إيرتراوي ترقيسو مويتو توايلو كفرنساي ناب إنجليز نمسجار أبا عبايناي صعنت مكينة كحبا زفتنا إيرتراوي ترقيسو خمزو موتر بما بوليس حبيرو لهم እቲ ኤርትራዊ ዓበይቲ መኻይና ኣብ ዝዕሸጋሉ ሰሜናዊ ክፋል ፈረንሳይ ማርካብ ዝተባሃለ ከባቢ ናብ ወደብ ካሌ ንምብጻሕ ተሓቢኡ ናብ ሓንቲ ካብተን መኻይን ክስቀል ከም ዝፈተነ እዩ ተመልኪቱ እንተኾነ ብመኪና ተገጪ ህይወት ሓሊፉ ቅድሚ 5 መዓልቲ ከባቢ ፍርቂ ለይቲ ሞይቱ ከም ዝተረኸበ ፖሊስ ፈረንሳይ አረጋጊጹ ነቲ ኤርትራዊ መንእሰይ ገጫቶ ክትከውን ከም እትኽእል ዝተጠርጠረት መኪና ብዝተኻየደ ምክትታል ካብቲ መዕሸጊ ካብ ዝወፀትሉ ድሕሪ ሒደት ሰዓታት ተረኺባ ናይ ቡልጋርያ ዜግነት ዘለዎ መራሕያ ድማ ንተወሳኺ ምርመራ ኣብ ቀይዲ ኣትዩሎም ካብ ፈረንሳይ ናብ እንግሊዝ ብናይ ጎማ ጀላቡ ይኹን ኣብ ዓበይቲ ናይ ጽዕነት መኻይን ተሓቢኦም ብዘይሕጋዊ መንገዲ ንምስጋር ዝፍትኑ ኤርትራውያን ዝርከብዎም ኣሽሓት ስደተኛታትን ሓተት ዕቁባን ኣብ ሰሜናዊ ፈረንሳይ ዞባ ካሌ ተኣኻኺቦም ከም ዘለው ፖሊስ ፈረንሳይ ይሕብር ኣብዚ ዝሓለፈ 6 ኣዋርሕ ናብ እንግሊዝ ብጀልባ ክሰግሩ ዝፈተኑ ኣስታት 20 ኤርትራውያን ጥሒሎም ከም ዝሞቱ ዝፍለጥ እዩ ምባርከስ ፍትዋትን ክቡራትን ተኸታተልቲ ደደቢት ቲቪ ነሰዓት ዘዳልናልኩም ዜናታት ነዚኦም ይመስሉ ስለትምክታልኩም ነመስግን ብኻልኦት ክሳብ ንራኸብ ሰሰናይ ንዓኹም